ኣብዚ ሰሙን እዚ ኣብ መንጎ ኤርትራውያን ተጠቀምቲ ማሕበራዊ መራኸቢታት ካብን ናብን ክቀባበሉ ዝቐነዩ ዛዕባታት ንሎሚ ንብዙሓት ኤርትራውያን መዛረብ ዛዕባታት ማሕበራዊ መራኸቢታት ዝነበሩ እንታይ እዮም ንዝብል ሕቶ ንምምላስ ኣብዝን ኣብትን ኢለ ዘካየድክዎ ዳህሳስ ክልተ ጉዳያት ናብ ሰማዕቲ ሬድዮ ኤስቢኤስ ከቕርቦም ትዳልየ ኣለኹ ቅድሚኡ ግን እዚ ወትሩ ኣብ ሬድዮ ኤስቢኤስ ብሓዊ መርሃዊ ወልደ ሚካኤል ካብ ኒውዚላንድ ዘቕርብ ዝነበረ መደብ እዚ ካብ ሎሚ ጀሚሩ ሰሙናዊ ብዮሴፍ ወርቄ ካብ ሽወደድ እናተደለወ ናብ እዛን ተኸታተልቲ ሬድዮ ኤስቢኤስ ዝፍኖ መደብ ክኸውን እዩ ክቡራት ተኸታተልቲ ሬድዮ ኤስቢኤስ ንመፈወንታ መደበይ ናብ ዝበልክዎም ዛዕባታት ከስክረኩም ሰናይ ምክትታል ኣብ ዓውደ ስነ ጥበብ ኤርትራ ብምውሳእን ደርፍን እትፍለጥ ኣብዚ ሕጂ እዋን ኣብ ከተማ ኣዲስ ኣበባ ኢትዮጵያ እትቕመጥ መንእሰይ ዊንታ መኮነን ብክልተ ጉዳያት ኣዛራቢት ኮይና ኣብ ሰሙን እዚ ቀሪባ ምንባራ እዩ ምናልባት ነገረ ሰማዕቲ ሬድዮ ኤስቢኤስ ዘይፈልጥዋ ክህልው ስለ ዝኽእሉ ብዛዕባ ስነ ጥበባዊት ዊንታን ድሕረ ባይታን ሓደ ነገራት ከልዕል መንእሰይ ዊንታ መኮነን ኣብ ኣስመራ ተወሊዳ ኣብ ኣስመራ ዝዓበየት ኮይና ኣብ ደርፍን ምውሳእን እትነጥፍ ኣብዚ ሕጂ እዋን ድማ ኣብ ስደት ኣብ ከተማ ኣዲስ ኣበባ እትነብር ኣብ ዓውደ ስነ ጥበብ ኣብ ዝሓፂር ግዜ ስማን እናደመቐ ዝመፅእ ዘሎ ስነ ጥበባዊት እያ እዛ ንፍልጥትን ኣብ ፊልምታት ዓብዝና ብዘለዋ መረብ ስቲፋኖስ ተፀልያ ብካልእ ተዋሳኢት ሚርያም ምስክና እናተሓገዘት ናብ ስነ ጥበብ ዓለም ዝተቐልቀለት መንእሰይ እዚኣ ኣብ ፈለማ ፍርሐ ብትብል ንፅል ደርፊ ምስ ህዝቢ እኳ እንተተላለየት ብዙሕ ክትዕወት ከምዘይከኣለት ኣብ ሓደ ኣጋጣሚ ዘካየደቶ ቃለ መሕተት እዝክር ብድሕሪ እዚ ግን ስነ ጥበባዊት ዊንታ ኣብ ፊልም ማለት ኣብ ምውሳእ ሞያ ብምቕያር ኣብ ኣስመራ እናሃለወት ንፈለማ እዋን ኣርኣያ ሰብ ኣብ ትብል ብመምህር ጣዕሚ ረፋይነስ ዝደርሰት ብምስታፍ ምስ ህዝቢ ክትላለ ክኢላ ይኹን እምበር ልዕሊ ኩሉ ብዙሕ ሰብ ክፈልጣን ከድንቃን ዝጀመረ ግን ብወልዳይ ሃብተ ኣብ ዝደርሰት ኣብ ስታር ኢንተርቴይንመንት ን30 ክፋላት ዝኸደት 80 ኣብ ትብል ፊልም ዘርኣያቶ መሪሕ ጠባይ ኣዝያ ኣድናቆት ክትረክብ ዝኸኣለት ኣብዚ ሕጂ እዋን ኣብ ዝተፈላለዩ ካብ ከተማ ኣዲስ ኣበባ ብመገዲ ዩቲዩብ ዝዝርግሑ ተኸታተልቲ ፊልምታት ብፃዕቂ ካብ ዝሰርሑ ኤርትራውያን ስነ ጥበበኛታት ምስ ቀዳሞት ዝረኣያ ተስፋ ገብር ገለገለ ሰማዕቲ ብዛዕባ ስነ ጥበባዊት ዊንታ መኮነን ሓበሬታ ረኺቦም ክኾኑ ገዳ ናብ ዛዕባ ይክመለስ መንእሰይ ዊንታ ኣብ ሰሙን እዚ ኣርእስቲ ማሕበራዊ መራኸቢታት ክትከውን ዘኽኣላ ምስጢር እንታይ ኮነ ይኸውን ዝብል ኮይኑ ዝቐፅል እዩ መንእሰይ ዊንታ ኣብቲ ኣስታት 78,000 ኣቢሎም ዝከታተልዎ ናይ ኢንስታግራም ኣድራሻኣ ብቋንቋ እንግሊዝ ብራዘር ፍሮም ኣናዘር ማዘር ሓወይ ካብ ካልእ ኣደ ዝብል ፅሑፍ ኣሰንያ ኣብ ዘርጋሓቶ ናይ ውልቃ ስእሊ ምስ ሓደ መንእሰይ ብኣከዳድና ጥራሕ ብቁፅሪ ዘይውሕዳት ዝኾኑ ሰባት ዝተፈላለዩ ርእይቶን ነቐፌታን ደገፍን ተቃውሞን ክህቡ ኣቐንዮም ነይሮም እዮም ካብቶም ዝቐርቡ ንገሊኦም ምስ ንርኢ ውልቃዊ ሓድነት ይዓቢ ወዲ ሰብ ብፍታው ከም ባህጉን ድልዮትን ክነብር ነፃ መሰል ኣለዎ ዝብል ክተንብብ ፅንሕ እሞ ብኣንፃሩ ድማ ዊንታ ከም ሓንቲ ኣብነታዊ ስነ ጥበበኛታት ዓቐን ፅልዋ ብዘየገድስ ብካልእ ኣወንታዊ ነገር ክትረአ ባህጊ ዘለዎም ሃብቲ ርእይቶ ድማ ትዕዘብ ዘሸቕርርን ሓደገኛ ዝኾነ ስነ ምግባር ዘይብሉ ነቐፌታ ዝፅሕፉ ተሳተፍቲ ማሕበራዊ መራኸቢታት ብዙሕ ዘይእሩን ቃላት ተጠቂሞም ክፀርፉ እኳ ኣንብብ እንተነበርኩ ነዚ ብምቅዋም ግን ብዙሓት እንታ ስነ ጥበባዊት ብምድጋፍ ተግሳፅ ዝሓዘለ ንውልቀ ስምዕና ይኹን ድሌታ ዘይፃባእ ግን ድማ ንዕለታዊ ተመኩሮኣ ክሕግዛ ዝኽእል ዝተፈላለዩ ሓሳብ ዝህቡ እውን ኣንቢበየ ነዚ ዝተባሃለ ትመስል ስነ ጥበባዊት ዊንታ ነታ ስእሊ ካብቲ ናይ ውልቃ ናይ ኢንስታግራም ኣድራሻ ክተልዕላ ዝመረፀት እዚ ረስኒ ገና ከይዝሓለኸሎ ግን ስነ ጥበበኛ ዊንታ መኮነን ብወናኒ መጋርያ ኢንተርቴይንመንት መንእሰይ ሄርመን ቢኒኣም ዝነቐለ ናይ ጥዕና ፀገም ዘለዎም ሰባት ንምሕጋዝ ዝብል ሓሳብ ዘንቀደ ሙሉእ ኣታዊታቱ ድማ ኣብቶም ፅጉማ ዝውዕል ቅድሚ 6 ወርሒ ንኻልኣይ ግዜ ክትምለሶ እውን ዘይትደፍሮ ዝነበረት ሞያ ደርፊ ብምምላስ ኣብዚ ዘርጋሓታ ኣስታት 2.3 ሚልዮን ድግንጋም ዝረኣየት ዜማ በረኸት ዕዋ ሚካኤል ሕዳማ ድማ መንግስቲ ታደሰን ዝተዋስኡላ ደንዳን እትብል ደርፋ ካብ ዝረኸበቶ ኣታዊ ብድምር ንሰለስተ ሽጉራት ስድራ ቤታት ኣብ ገገዝኦም ከይዳ ብምብፃሕ ክትወፍዮ ዘርኢ ስእልታት ተንቀሳቐስቲ ምስልታት ማሕበራዊ መራኸቢታት ሕልቕልቕ ኣቢልዎ ኣሎ ኣዝዩ ኣወንታዊ ተግባር ብምፍፃማ ድማ እታ ቅድሚ ሰሙን ብኣካዳድና ኣዘራዊት ኮይና ዝቕነይ ስነ ጥበበኛ ዊንታ መኮነን ካብ ብዙሓት ፍሉይ ክብሪ ረኺባ ኣላ ብፍላይ እቶም ክልተ
ካብ ኤርትራ ናብ ሕክምና ኢሎም መፅኦም ወፃኢታት ናይ ሕክምና ንምሽፋን ዝተሸገሩ ወገናት ኣብዚ ሕጂ እዋን ድማ ኣብ ከተማ ኣዲስ ኣበባ ዝነብሩ ኣቶ ግርማይ ቢነጋ ሓንቲ ካብ ክለባት ኩዕሶ እግሪ ስመራ ዝነበረት ኤርትሮ ጀርመን ትብል ጋንታ ፍሉጥ ተፃዋታይ ኩዕሶ እግሪ ዝነበረ ኣብዚ ግዜ እዚ ብሕማም ነርቭ ዝሳቀል ዘሎ ብመገዲ በዓልቲ ቤቱ ሓበን መሓሪ ከምኡ ድማ ሕማም ካንሰር ንዝሓመመ መንእሰይ ዮሴፍ ዕዋ ገብርኤል ኣብ ዝሃቦ ርእይቶ ብፍሉይ ክመስግንዋ ተዓዚበ ክሳብ እዚ መደብ ዝዳለው ካብ ካልኦት ተሳተፍቲ ማሕበራዊ መራኸቢታት ንስነ ጥበባዊት ዊንታ ዝወሃብ ዘሎ ሞገስን ክብርን ገለገለ ከንብብ ሕልንኡ ዝሰሚዕ እዩ ዝልግስ ተጸጊመ በፂሕክኒ ጠሜ እውን ዓንጊልክን ዝብል ኣብ መዝገብ ሂወት ዘምፅጉማ ስድራ ቤታት ኣፅሒፍኪ ዕድመን ጥዕና ንሃብኪ ዝብል ምረቃ ወለዲ ዝመስል ፅሑፍ መንእሰያት ከንብብ በቅዐ ሰብ ንምሕጋዝ ሰብ ምኳን ጥራሕ እኮል እዩ ኣብዚ ግዜ እዚ ከምዚ ከማኸም ምርካብ ኣሸጋሪ እዩ ዘውፃኽዮ መላእልኪ ብምውሳኽ ዘበራትዕዋ ዝተፈላለዩ ተጠቀምቲ ማሕበራዊ መራኸቢታት ዳርጋ ስእልታት ዊንታ ስንዮም ብዙሕ እናበልዮም ዝርከቡ ኣታ ዝሓገር ሰብ ኣለዋ ከምዚ ምስ ረኣኻ ተስፋ ትገብር ዊንታ ሓፍትና ኣምላኽ ባርቂ ኣዝዩ ዝድነቕ ስራሕ ብምባል ካልእ መንእሰይ እውን ኣድናቆቱ ገልፅ ኣመዛዝሚ ከምዚ ኢሉ ዝጭነቐልካ ሰብ እውን ኣሎ እዩ ብምባል ንምዓተን ብምስናይ ንተግባራት ስነ ጥበባዊት ዊንታ ዘመስገና ካብ ዝተሓገዛ ስድራ ቤታት ኣደን ውላድን ብዝበልኦ ክዛዝም ብዝኸድክዮ ክፉእ ኣይርከብኪ ዘጥፋእኽዮ ይተከኣልኪ ኣብ መደብና ብኻልኣይ ደረጃ ክትሶ ፈቲኖ ዘለኹ ኣብ ዝሓለፈ ሰሙን ኣብ ቀዳሞት መዓልታት ኣዘራራ ብዛዕባ ዝነበረን ንብዙሓት ዘካትዕን እንተነይሩ ኣብ ዝመፅእ 3 ዓመታት ኣብ ኤርትራ ሕፅረት ኣባይት ንምእላይ ብውሽጣዊ ዓቕሚ 50,000 ኣባይት ክህነፅ እዩ ዝብል ብዝተፈላለዩ ምዕሩጋት ኣሳእል ህንፃታት ኣባይት ዝወቀበ ካብ ፍሉጣት ንጡፋት ማሕበራዊ መራኸቢታት ክሳብ ተራ ተሳተፍቲ ኣብ ማሕበራዊ መራኸቢታት ዝተቐባበልሉ ዛዕባ እዩ ነይሩ ኣብዚ ዛዕባ እዚ ነቶም ነዚ ዜና እዚ ናብ ማሕበራዊ መራኸቢታት ዝዘርግሑ ንጡፋት ሰባት ብዝተፈላለዩ ኣገደስቲ ዝኾኑ ሕቶታት ካብ ተሳተፍቲ ማሕበራዊ መራኸቢታት ቀሪብሎም ነይሮም እዩ ገለ ካብቶም ዝቀረቡ ሕቶታት እዚ ፅቡቅ እዩ ኣቐዲሞም ዝተጀመሩ መንበሪ ኣባይትን ናይ ንግዲ ቦታታት ክሳብ ሎሚ ኣይተዛዘሙን ኣለዉ ንምዃኑ እቶም ዝተጀመሩ ክውድኡ ዝምልከቶ ኣካል ኣፍቂዱ ዶ ይህሉ ወረ ጥዑም ነይሩ ዘይንሱ እንታይ እንደሊ ቅድን ቀዳድን ግን ምግቢ ሓሽን ዝብል ሓሳብ እውን ናብ ንባብ በቂዑ ነይሩ ይኹን እምበር ናይ ዝበዝሑ ርእይቶታት ኣብ ተመሳሳሊ ሓሳብ ዘተኮረ ኮይኑ ኣብ ተስፋን ኣብ ትፅቢትን ክተቃለል ይረአ ብተወሳኺ ዝተፈላለዩ ሓሳብ ዝነበሮም ተሳተፍቲ እውን ሓሳቦም ግላፅ ብዝኾነ መገዲ ክቕርቡ ተኸታቲለ እየ ኤርትራ ሃገርና ናይ ኣባይት ሽግር የብላን እዚ ዘሎ እውን ዝሰፍሮ ስዩን ዘሎ ሕፅረት ሰብ እዩ ዘለዋ ዝብል ካልእ ገፅ ተሳታፍ እውን ኣንብብ ነይረ ስእሊ ካብ ህንፃታት ሩዋንዳ ሲንጋፖር ከምኡ ድማ ቪየትናም እናለጠፍካ ሓዲስ ኦታ ምቕራብ ኣድኪምና እዩ ብምባል ተስፋ ዘይብሉ ዜና ዘስምዕ ቅኒት ዝነበሮም ወሃብቲ ርእይቶ እውን ነይሮም እዮም ኣብ ቁሸት ኣስመራ ዝተሰርሐ ገዛውቲ መብራህትን ማይን ዘይኣተወስ 50,000 ገዛውቲ ክህነፅ ብምባል እዚ መብፃዕ እዚ መቐፅልታ ናይቲ ነዊሕ ዓመታት ንህዝቢ ኤርትራ ዘሰልከየ መብፃዕ ምዃኑ ዝምክቱ ድማ ኣብቲ ካልእ ገፅ ነይሮም ብተወሳኺ ኣብ ፌስቡክ እንታይ ዘይበሃልን እንታይ ዘይህነፅን ብምባል ቅድሚ 2 ዓመት 6 ዘመናዊ መዕልቦ ነፈርቲ ክህነፅ ምዃኑ እውን እኮ ተሓቢሩ ነይሩ እዩ ንዕኡ ኣበይ በፂሑ ዘይብል ሰብ ሕጂ ድማ ካልእ ዜና ሒዞም መፂኦም ብዘይሕቶ ቅበል ኣይግባእን ብምባል ዝምግቱ እውን ኣይተሰብን ብሓፈሻ ኣብዚ ዛዕባ እዚ ካብ ወግዓውያን ሰበስልጣን መንግስቲ ይኹን ወይ ወግዓውያን መንግስታውያን ማዕከናት ዜና ኤርትራ ዝተባሃለ እንታይ ኮነ ህሉ ኣብኡ ዝተዋሃበ ግብረ መልሲ ኸ እንታይ ይመስል ክፍትሽ ፈቲነ እኳ እንተነበርኩ ብዛዕባ እዚ ክህነፅ ተወጢኑ ኣሎ ዝበሃል ሓድሽ ናይ መንበሪ ህንፃ ፕሮጀክት ኣብ ዝኾነ ክረኽቦ ኣይከኣልኩን ዝኸበርኩም ተኸበርኩም ተኸታተልቲ ሬድዮ ኤስቢኤስ ብወገነይ ሎሚ ዝበልኩም ዛዕባታት እዚ እየን ነና ኣብ ዝቐፅል ሰሙን ብካልእ ተመሳሰለ ኣዛርብ ዝኾኑ ዛዕባታት ሒዘ ክመለስ እየ ሓናፅር ኢትኹምን ነቐፊተኹምን ነዚ መደብ ኣብ ምቕፃል ኣወንታዊ ገደ ከም ዝህሉ ኣኣምን ሰላም ኣብ ዘለኹም